በስመ ስላሴ፣ በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ሰላም እግዚኣብሔር ኣምላኽ ምስ ኩላትኩም ይኹን። ስድራ እግዚኣብሔር ኣምላኽ ከመይ ውዒልኩም? ኣነ እግዚኣብሔር ይመስገን፣ ክብሪ ይስፋሕ መድኃኔ ዓለም ኣቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሃ ነሓሴ ዕለት 6 ቅድስቲ ኣርሴማ። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ፣ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕጸኑ። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ቅድስቲ ኢየሉጣ ዘቂሳርያ። 6 ነሓሰ በዛ መዓልቲ እዚኣ ካብ ሃገረ ቂሳርያን ቆጵዶቅያን ዝኾነት ቅድስቲ ኢየሉጣ ብሰማዕትነት ዓረፈት። እዛ ቅድስቲ ድማ ካብ ወለዳ ብዙሕ ሃፍቲ ወረሰት እሞ ካብ ተቓለስቲ ወይ ከዓ ተኣጋልያን ሓደ ድማ ዓመጻ። ኩሉ ሃብታን ጥሪታን ኣወዳትን ኣዋልድን ባሮታን ንዳይና ጉቦ ሂቡ ነጠቓ። ኩለን ኣዋልዳ፣ ሰራሕተኛታታ ኩለን ጉቦ ሂቡ ነጠቓ። እቱ ዓማጺ ድማ እዛ ቅድስቲ ከም እትኸሶን ዓመጻኡ ከም እተጋልጾን ምስ ፈለጠ ድማ ናብ መኮንን ቂሳርያ ኸይዱ ክርስትያናዊት ከም ዝኾነት ከሰሳ። ብልባ ድማ ሃብቲ እዚ ዓለም ሓላፊ ዶ ኣይኮነን እዩ? እንሆ ድማ ብግፍዒ ዓሚጾም ነጠቑኒ። ናይ ሰማይ መዝገብ እንተጥርየ ግን ዝኾነ ክወስደለይ ኣይክእልን እዩ በለት። ኣብዚ ግዜ ድማ ናብ መኮንን በጽሐት እሞ ኣብ ቅድሚኡ ቆይማ ድማ ኣነ ክርስትያናዊት እየ። ብፈጣሪ ሰማይን ምድርን ኩሉ ኣብ ውሽጦም ዘሎን ብወዲ ህያው እግዚኣብሔር ጎይታይ ኣምላኸይን ኢየሱስ ክርስቶስ እኣምን እየ በለት። መኮንን ድማ ነዚ ሰሚዑ ተቖጥዐ። ናብ እሳት ንኽውርውርዋ እውን ኣዘዘ። ንነፍሳ እውን ናብ ኢድ እግዚኣብሔር ኣረከበት። ነገር ግን ምንም እሳት ኣይተንከፋን። ካብ ውሽጢ ማይ ድማ ከም ዝወፅእ ድማ ካብ ውሽጢ እሳት ኣውፅእዋ። ኣብ ክንዲ ሃብታን ጥሪታን ድማ ዘይሃልፍ መንግስተ ሰማይ ወረሰት። ኣብ ክንዲ ሃብታን ጥሪታን ኩሉ ድማ ስለ ዝተዓመፀት ድማ ዘይሓልፍ መንግስተ ሰማያት ወረሰት። ቅዱስ ባስልዮስ እውን ብዙሕ ወዲስዋ እዩ። ምስጋና ንእግዚኣብሔር ይኹን፣ ንዓና እውን ብጸሎታ ይምሓረና ንዘለኣለም ዓለም ኣሜን። ኣርኬ ድማ ሰላም ለኢየሉጣ እንበይነ ምግባራ ሰናይ በውስተ እቶን ዘአብእዋ በውዴተ ብእሲ እኩይ እንዘ ኢሃሎ ላዕሌሃ ኣሰረ ዋኢ ወፀት እምእሳት ከመ ዘወፃ እማይ ኣምሳለ ፍቱን ወርቅ ወብሩር ጽሩይ ይብል። በረከታ ይሕደረና። ከምኡ እውን ኣባ ዊፃ፣ ከምኡ እውን በዛ መዓልቲ እዚኣ ንኣባ ሲኖዳ ረድኡ ቅዱስ ኣቦ ኣባ ዊፃ ኣዕረፈ። ንሱ ድማ ካብ እግዚኣብሔር ብዙሓት ምስጢራት ዝሰምዐን ካብኡ ከም ዝረኣዮን ከም ዝሰምዖን ሰናይ ኣካይዳኡ ከም ዝፈጸመን ገድሊ ቅዱስ ኣባ ሲኖዳ ዝተጻሓፈ እዩ። ንእግዚኣብሔር ኣገልጊሉ ድማ ብሰላም ኣዕረፈ። እግዚኣብሔር ኣምላኽ ብጸሎቱ ይምሓረና ንዘለኣለም ዓለም ኣሜን። ከምኡ ድማ ማርያም መግደላዊት። በዛ መዓልቲ እዚኣ ጎይታና ካብኣ ሸውዓተ ኣጋንንቲ ዘውፅአላ ማርያም መግደላዊት ኣዕረፈት። ብድሕሪ እዚ ድማ ክብሪ ይብጽሓዮ እሞ ንጎይታናን ኣምላኽናን ኢየሱስ ክርስቶስ ሰዓበቶን ተኸተለቶን። ኣብ ግዜ መከራኡ እውን ምስ ብጾታ ነበረት። ክሳዕ ዝቐብርዎ እውን ኣይተፈለየትን። ብሰንበት ድማ ወጋሕታ ገና ብጸልማቱ ናብ መቓብር ገስገሰት እሞ እቲ እምኒ ድማ ካብ ኣፍ መቓብር ተገላቢጡ መልኣኽ ኣብ ልዕሊኡ ተቐሚጡ ረኣየት። ዓርካ ወይ ከዓ ካልአይታ ማርያ እውን ምስኣ ነበረት። እቲ መልኣኽ ድማ ንስኻትክንስ ነቲ ዝተሰቕለ ኢየሱስ ዶ ትደልያ ከም ዘለኽን እፈልጥ ኣለኹ እሞ ኣይትፍርሓ። ከምቲ ዝበሎ ተንሲኡ እዩ እሞ ኣብዚ የለን በለን። ንዓኣ ድማ ካልኣይ ተገለጸላ። ኪዲ ንኣሕዋተይ ኣነ ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን ከም ዝዓርግ ንገርዮም እውን በላ። ናብ ሃዋርያት መጺኣ ድማ ከም ዝረኣየቶን ንገሪ ከም ዝበላን ናይ መድሓኒናን ኣምላኽናን ኢየሱስ ክርስቶስ ትንሳኤኡ ነገረቶም። ብድሕሪ እዚ ድማ ዕርገቱ እውን ንሃዋርያት ክትትለኣኾም ነበረት። መንፈስ ቅዱስ ኣብ ልዕሊ ሃዋርያት ኣብ ዝወረደሉ ግዜ ድማ ኢዩኤል ኣብ ኣወዳትን ኣዋልድን ኣገልገልተይ ቅዱስ መንፈሰይ ከሕድር እየ ክብል ከም ዝተነበየ ነቲ መጸናንዒ መንፈስ ቅዱስ ድማ ምስ ሃዋርያ ተቐበለቶ። በረከታ ይሕደረና። ብድሕሪ እዚ ድማ ምስ ሃዋርያት ሰበኸት። ንብዙሓት ኣንሽቲ ወይ ከዓ ኩለን ድማ መለሰተን። ክብሪ ይብጽሓዮ እሞ ናብ ሃይማኖት ጎይታናን ኣምላኽናን ኢየሱስ ክርስቶስ እውን ኣእተወተን። ምእንቲ ትምህርቲ ኣንስቲ ድማ ሃዋርያት ዲያቆናዊት ገይሮም ሸምዋ። ኣብ ልዕሊኣ እውን ብዙሕ መከራ፣ ኣሽሙር፣ መግረፍትን ሓሳርን ካብ ኣይሁድ በጽሓ። ተጋድሎኣ ፈጺማ ድማ ብሰላም ኣዕረፈት። ምስጋና ንእግዚኣብሔር ይኹን። ንኹልና ህዝበ ክርስቲያን ድማ ብጸሎታ ይምሓረና ንዘለኣለም ዓለም ኣሜን። ኣርኬ ድማ ከምዚ ይብል፣ ሰላም ለመግደላዊት ማርያም ስማ ለኢየሱስ ዘርእየቶ እም ሃዋርያት ቀዲማ ወለኣንስት ሰላም ዘተሳተፋ ድካማ እንዘ ይትራወጻ ሃበ መቃብሩ ለፌማ እንበለ ያፍርሆን ዘለሊት ግርማ። ምስጋና ንእግዚኣብሔር ይኹን። ንኹልና ህዝበ ክርስቲያን ድማ ብጸሎታ ይምሓረና። ናይ ኩሎም ቅዱሳን በረከት ይሕደረና። ናይ ቅድስቲ ማርያም መግደላዊትን ናይ ኩሎም በረከቶም ይሕደረና። ከምኡ ድማ ስንክሳር ናይ ዕለት 7 ንቐጽል። በረከቶም ናይ ኩሎም ቅዱሳንና ምስ ኩላትና ይውዓል። ናይ ዕለት 7 ነሓሰ ንቐጽል። ቸርነት ምሕረት ናይ ኣጋእዝተ ዓለም ስላሴ ምስ ኩላትና ይኹን ኣሜን። እንቋዕ ናብ ናይ በስመ ስላሴ በስመ ኣብ ወወልድ መንፈስ ቅዱስ ኣሐዱ ኣምላክ ኣሜን። እንቋዕ ናብ ናይ እመቤትና ቅድስት ድንግል ማርያም ዓመታዊ ናይ ጽንሰታ በዓል ብሰላም ኣብጽሐኩም ኣብጽሐና ኣሜን። ቁጽረታ ጽንሰታ ለማርያም። ነዛ ዕለት ኣበው ሊቃውንቲ ጥንተ መድሓኒት ናይ ድሕነት መጀመሪት መዓልቲ ክብሉ ይጽውዕዋ እዮም። ብኸመይ እንተበሉ ንዓለም ናይ ድሕነት ምኽንያት ዝኾነት ናይ ኣምላኽ ኣደ ዝተጸነሰትሉ ዕለት ስለ ዝኾነ እዩ። ከምኡ እውን ድሕሪ ናይ ኣቦና ኣዳም ስሕተት ጌጋ ብዘይ ጥንተ ኣብሶ ዝተጸነሰት ናይ መጀመርታ ሰብ ድንግል ማርያም ስለ ዝኾነት ከምዚ ይብሉ። ለጽንሰትኪ በከርስ እንበለ ኣበሳ ወርኩስ ወለልደትኪ እማህፀን ቅዱስ። ኦ ድንግል ዝተጸነስኪ ብዘይ በደል ብዘይ ጥፍኣት እዩ፣ ዝተወለድክሉ ማህፀን እውን ቅዱስ እዩ ይብልዋ መጽሓፈ ሰዓታት። እዛ ዕለት ንኢያቄምን ንሃናን ጥራሕ ዘይኮነስ ንፍጥረት ኩሉ ናይ ተስፋ ናይ ድሕነት መዓልቲ እያ እሞ ሃሴት ወይ ከዓ ደስታ ክንገብር ይግበአና እዩ። ናይ እመቤትና ምጽናስ ከመይ ዝበለ እዩ እንተበሉ ካብ ነገደ ይሁዳ ዝውለድ ቅዱስ ኢያቄም ዝበሃል ሕያዋይ ሰብ ካብ ነገደ ሌዊ ኣሮን ዝተወለደት ሃና ትበሃል ሕያወይቲ ጓል ተመርዕዩ ብሕጊ ጸኒዖም ብስርዓቱ ተሓልዮም ይነብሩ ነበሩ። ይቕረታ። ነገር ግን በቶም ኣብቲ ዘመን ዝነበሩ ሰባት ቆልዓ የብሎምን ብዝብል ይነዓቑን ይበሳበሱን ሰብ እውን ኩሉ ይንዕቆም ነበረ። ኦሪታውያን ቆልዓ ዘይብሉ ሃጡኣ በረከት ካብ ጸጋ እግዚኣብሔር ዝረሓቐ እዩ ኢሎም ይኣምኑ ስለ ዝነበሩ ኢያቄምን ሃናን ከኣ ቆልዓ ክህቦም ምእንቲ ክሓዝኑን ክጽልዩን ዘመኖም ሓለፈ እሞ ኣረጉ። ንሶም ግን ዘምልኽዎ ናይ ኣብርሃምን ሳራን ኣምላኽ እዩ እሞ ተስፋ ኣይቆረጹን። ንዝለመንዎ ዘይከልእ ጎይታ ግን ኣብ እርጋኖም ድንቂ ነገር ገበረሎም። ሓደ መዓልቲ ረጋቢት ምስ ጨቓዊተን ክጻወታ ዝተመልከተት ቅድስቲ ኣዴና ሃና ፈጺማ በኸየት። እንስሳታትን ኣራዊትን እጽዋትን ከይተረፈ ብተፈጥሮኦም ከፍርዩ እትገብር ኣምላኽ እንታይ ደኣ ንሃና ደኣ እምኒ ዲኻ ጌርካ ፈጢርካያ ኢላ ሓዘነት። እዚ ዝተመልከተ ቅዱስ ኢያቄም ናብ ጎቦ ተራራ ከይዱ ሱባኤ ሓዘ። ን40 መዓልቲ ከኣ ክጽልይን ክምህለልን ጸንሐ። ኣብ መበል 40 መዓልቲ ግን ክልቲኦም ሕልሚ ሓለሙ። ንሱ ጻዕዳ ርግቢት ሰማያት ሰንጢቓ ወሪዳ ብናይ ሃና የማናይ እዝና ኣትያ ኣብ ማህጸና ክትበጽሕ ረኣየ። ንሳ ኸኣ ናይ ኢያቄም በትሪ ዓምቢቡ ኣፍርዩ ንምቁር ፍሬኡ ሰብ ኩሉ እንዳተመገቦ ረኣየት። ቅዱስ ኢያቄም ካብ ሱባኤ ምስ ተመልሰ ዝረኣይዎ ኣዕሊሎም ፍቓድ እግዚኣብሔር ይኹን በሉ። ንሸውዓተ መዓልቲ ኸኣ ብሓንሳብ ኮይኖም ንእግዚኣብሔር ክልምኑ ቀነዩ። ኣብ ሸውዓተ መዓልቲ ማለት 7 ነሓሰ መልኣከ ብስራት ቅዱስ ገብርኤል ክንፉ እንዳጋጨወ እንዳጣቕዐ ናብኦም ወረደ። ዓለም ዝድሕነላ ናይ ፍጥረት ኩሉ መመክሒት ዝኾነት ቆልዓ ክትወልዱ ኢኹም ኢልዎም ተሰወረ። ንሶም ከኣ ደስ ኢልዎም ንእግዚኣብሔር ኣመስገኑ። ከም ስርዓቱ ድማ በዛ ዕለት ብሓንሳብ ሓዲሮም ኣዶ ብርሃን ወላዲተ ኣምላክ ተጸንሰት። ኦ ድንግል ኣኮ በፍትወተ ደነስ ዝተጸነስኪ፣ ኦ ድንግል ሓጢኣት ብዘለዎ ብስጋዊ ፍትወት ዝተጸነስኪ ኣይኮንክን ከም ዝበላ ሊቅ ቅዳሴ ማርያም፣ በረከት ረድኤት ናይ ኣዴና ናይ ቅድስቲ ድንግል ማርያም ጣዕሚ ፍቕራ ምስ ኩላትና ይኹን። ከምኡ እውን ናይ ወለዳ ናይ ኢያቄምን ሃናን ናይ ኩሎም በረከቶም ይሕደረና፣ ኣሜን። ከምኡውን ቅዱስ ጴጥሮስ ሊቀ ሃዋርያት። ከምኡውን በዛ መዓልቲ እዚኣ ናይ ቅዱስ ጴጥሮስ ዝክር እዩ። ጎይታናን ኣምላኽናን ኢየሱስ ክርስቶስ ኣብ መዋእለ ስብከቱ በዛ ዕለት ንደቂ መዛሙርቱ ናብ ቂሳርያ ፊልጶስ ሒዝዎም ከደ። ኣብኡ ድማ ጎይታ ካብኦም ርሕቕ ኢሉ ተቐሚጡ ስለ ዝነበረ ዘይሰምዖም ዘሎ መሲልዎም ነንባዕሎም ይከራኸሩ ነበሩ። ናይ ክርክሮም ጉዳይ ድማ ብዛዕባ ጎይታና ነበረ። ለዋሃት ወይ ከዓ ገና ምስጢር ዘይተረድኡ ስለ ዝነበሩ ሓደ ተላዒሉ ኤልያስ እዩ፣ ካልእ ድማ ሙሴ፣ ካልእ ድማ ኤርምያስ እዩ ብምባል ተኸራኸሩ። ቅዱስ ጴጥሮስ ንበይኑ ቆይሙ ስለ ዝነበረ ጸዊዖም ሓሳብና ኣተዓርቀና፣ ንዓኻኸ መን ይመስለካ በልዎ። ኣረጋዊ ሃዋርያ ጴጥሮስ ድማ ተቖጥዖም። ንስኹም ከም ትሓስብዎ ንሱ ሓደ ካብ ነቢያት ዘይኮነ እግዚኣ ነቢያት ናይ ነቢያት ፈጣሪ እዩ በሎም። ሽዑ ጎይታ ጸውዖም እሞ ናብኡ ቀረቡ። ርህሩህ ኣምላኽ ንምንታይ ተጠራጠርኩም ኢሉ ምግሳጽ እንዳኸኣለ ከየሰንብዶም ኢሉ ሕቶኡ ብፍልጠት ገበሮ። ሰባት ንወዲ ሰብ መን እዩ ይብልዎ በሎም። ንሶም ድማ ኣብ ልቦም ንዘሎ ሓሳብ ከም ናይ ካልእ ሰብ ኣምሲሎም ተዛረቡ። ጎይታና ድማ ንስኻትኩም ከ መን ትብሉኒ እንተበሎም ጸጥ በሉ። ምኽንያቱ ገና ሃይማኖቶም ዘይጸንዐ ስለ ዝነበረ እዩ። በቲ ግዜ ቅዱስ ጴጥሮስ ተንሲኡ ኣንተ ውእቱ ክርስቶስ ወልደ እግዚኣብሔር ህያው፣ ንስኻ ናይ ህያው እግዚኣብሔር ናይ ባህሪ ወዱ ክርስቶስ ኢኻ በሎ። ኣብ ናይ ማቴዎስ ምዕራፍ 16 ፍቕዲ 16 ንረኽቦ። እዛ ቃል ናይ ክርስትና ሃይማኖት መሰረት እያ እሞ ጎይታና ንስኻ ማለት መሰረት ኢኻ ኢሉ ቤተ ክርስቲያን በዚ እምነት ምምስራታ ተዛረበ። ንቅዱስ ጴጥሮስ ድማ መራሁተ መንግስተ ሰማይ፣ ናይ መንግስተ ሰማይ መኽፈቲ መፍትሕ ኢኻ፣ ስልጣን ኢኻ ኢሉ ስልጣን ተዋህቦ። ሊቀ ሃዋርያት ድማ ደረበ። ሎሚ ንብዙሓት ዝጸንዖም እዚ እምነት እዩ። ንኢየሱስ ክርስቶስ ኣምላኽ ወልደ ኣምላኽ ወልደ ማርያም ኣካላዊ ቃል ስጉው ቃል ገባረይ ኩሉ ናይ ኩሉ ፈጣሪ ኢሎም እንተዘይኣሚኖም ኣሽንኳይዶ ጽድቂ ክርስትና እኳ የለን። በረከት ናይ ቅዱስ ጴጥሮስ ናይ ኩሎም ይሕደረና፣ ኣሜን። ኣጼ ናኦድ ጻድቅ። ሃገርና ኢትዮጵያ ምስፍና ምስ ክህነት ንግስና ምስ ጽድቂ ዘጣመሩ ብዙሓት መራሕቲ ነይሮማ እዮም። ካብዚኦም ሓደ ድማ ኣጼ ናኦድ እዮም። እዞም ጻድቅ ንጉስ ዝነገሱ ካብ 1487 ክሳብ 1499 ዓመተ ምህረት ክኸውን ከሎ ንእመቤትና ብዝነበሮም ፍሉይ ፍቕሪ ይፍለጡ። ካህን ከም ዝነበሩ ድማ ይንገር። ሎሚ ንኹላትና ንፈትዋ ጸሎት ሰላም ለኪ እንዘ ንሰግድ ንብለኪ ዝደረሱ እዞም ጻድቅ ኣቦ እዮም። ዓቢ መልክዓ ማርያም እውን ደሪሶም እዮም። እዚ መልክዓ ጣዕሙ ፍሉይ እዩ። ናይዞም ጻድቅ ንጉስ ሰበይቶም ማርያም ክብራ፣ ደቆም ድማ ኣጼ ልብነ ድንግልን ብሩክት ሮማነ ወርቅን ብጣዕሚ ሰናይ ክርስትያን ነበሩ። ንጉሰ ኣጼ ናኦድ ካብ ክብሪ ዝተለዓለ ንድንግል ማርያም እመቤተይ ስምንተኛው ሺ ወይ ከዓ 8000 ዓመት መዓስ እዩ ዝኣቱ? እቲ ግዜ ኸ ከመይ ዝበለ እዩ በልዋ። ኣደ ብርሃን ድማ ብኣካል ተገሊጻ ናይቲ ዘመንን ናይቶም ሰባት ክፍኣትን ነገረቶም። እዞም ንጉስ ድማ ሓዚኖም እመቤተይ ኣብቲ ዘመን ኣይተብጽሕኒ በልዋ። በዚ ምኽንያት ድማ ናይ 8000 ዘመን ወይ ከዓ 8000 ዘመን መስከረም 1 ኣብ 1500 ዓመተ ምህረት ክኣቱ ክብል ንሶም ነሓሴ ዕለት 7 ኣብ 1497 ዓመተ ምህረት ዓረፉ። ጎይታና መድኃኔ ዓለም ክርስቶስ ናይ ድንግል ኣዲኡ ጣዕሚ ፍቕሪ፣ ኣደነት፣ ርህራሄ፣ ናይ ቅዱስ ጴጥሮስ ሃይማኖትን ናይ ኣጼ ናኦድ በረኸትን የሕድረልና። ኣሜን ኣሜን ለይኩን። ነሓሴ 7 ዝኽበሩ ዓመታዊ ናይ ቅዱሳን በዓላት ድማ በዓለ ጽንሰታ ለእግዝእትነ ማርያም፣ ከምኡ ድማ ቅዱሳን ኢያቄምን ሃናን ወለዳ፣ ከምኡ ቅዱስ ገብርኤል መበስር፣ ቅዱስ ጴጥሮስ ሊቀ ሐዋርያት፣ ኣጼ ናኦድ ጻድቅ ንጉሰ ኢትዮጵያ፣ ቅዱስ ዮሴፍ ጻድቅ ወልደ ያዕቆብ ልደቱ፣ ኣባ ጢሞቴዎስ ሊቀ ጳጳሳት። ወርሓዊ በዓላት ድማ ስሉስ ቅዱስ ኣብ ወወልድ ወመንፈስ ቅዱስ፣ ካልኣይ ኣባ ጊዮርጊስ ዘጋስጫ፣ ኣባ ሲኖዳ ባሕታውያን፣ ናይ ባሕታውያን ዓቢ፣ ኣባ ዳንኤል ዘገዳመ ሲሓት፣ ኣባ ባውላ ገዳማዊ፣ ቅዱስ ኣትናቴዎስ ሐዋርያ፣ ቅዱስ ኣግናጢዮስ ሙጡ ለኣንበሳ፣ ንኣንበሳ ዝተዋሃበ ይብሉ። እግዚኣብሔር ኣምላኽ፣ እግዚኣብሔር ንኸተማኡ ኣብቲ ቅዱስ እምባ ሰረታ። እግዚኣብሔር ካብ ኩሉ ምድሪ እስራኤል ንኢየሩሳሌም የፍቅር። ኣብ ከተማ ኣምላኽ እቲ እግዚኣብሔር ብዛዕባኺ ዝበሎ ዘደንቕ ነገር ስምዒ። ኩሎም ኣህዛብ ኣብኣ ስለ ዝተወለዱ ኣዴና ጽዮን ኢሎም ክጽውዕዋ እዮም ይብል መዝሙረ ዳዊት መዝሙር 87 ካብ ፍቕዲ 1 ክሳብ 6። በረከት ረድኤት ናይ ኩሎም ቅዱሳንን ምሕረት ቸርነት ናይ ኣጋእዝተ ዓለም ስላሴን ምስ ኩላትና ይኹን። ኣሜን። ከምኡ እውን ናይ 8 ነሓሴ ስንክሳር ንቕጽል። በስመ ኣብ ወወልድ መንፈስ ቅዱስ ኣሃዱ ኣምላክ ኣሜን። ቅዱስ ኣልዓዛር ካህን። 8 ነሓሴ በዛ መዓልቲ እዚኣ ኣልዓዛር ካህን ከምኡ እውን ሰበይቱ ሰሎሜን ኣንኤም ኣንጦኒሃስ ዖዝያ ኣልዓዛር እስዮና ስሙና መርካሎስ ዝኣስማቶም ሸውዓተ ደቆምን ብሰማዕትነት ኣዕረፉ። እዚ ኣረጋዊ ኣልዓዛር ድማ ካብ መምህራን ሕጊ ኦሪት ሓደ እዩ። ሓለቓ ህዝብን ሊቀ ካህናትን እውን ነበረ። ብፈርሓ እግዚኣብሔር እውን ይሕልዎም ነበረ። ካብዚ ንደሓር ድማ ዳታንን ኣቤሮንን ኣብ ልዕሊ ሙሴን ኣሮንን ከም ዝተለዓሉ ካብ ወገን ኣዝማዱ ዝኾኑ ሰለስተ ካህናት ቀኒኦም ኣብ ልዕሊኡ ተለዓሉ። ናይዚኣቶም ስሞም ድማ ስምዖን፣ ኣልፍሞስን መባልስን ይበሃሉ። ንሳቶም ድማ ሽመቱ ንኽሓድገሎም ደለዩ እሞ፣ ነገር ግን እቶም ህዝቢ ሽመት ኣልዓዛር ካብ እግዚኣብሔር እያ እምበር ካብ ሰብ ኣይኮነትን ኢሎም ከልእዎም። ስለዚ ድማ ናብ ሃገረ ጽርእ ግሪክ ወሪዶም ንንጉስ ኣንጢያኮስ ኣለዓዓልዎ። መጺኡ መንግስቲ እስራኤል ንኽወስድ እውን ሃወኽዎ ወይ ከዓ ቀስቀስዎ እሞ፣ ምስ መጸ ድማ ብተንኮል ናብ ውሽጢ ሃገሮም ንኽኣቱ ገበሮም። ኣትዩ ድማ ንሊቀ ካህናት ኣልዓዛር ሓዞ። ንህዝቡ መስዋእቲ ሓሰማ ንኽስውኡ እውን ኣዘዞ። ምስ ኣበዩ ድማ ንሸውዓቲኦም ደቁ ቀተሎም። ንዕኡን ንሰበይቱን ድማ ኣብ ርእሲ መጎጎ ሓጺን ኣደቀሶም። ብኸምዚ ድማ ሰማዕትነቶም ፈጸሙ። ንእግዚኣብሔር ኣምላኽ ምስጋና ይኹን። በረከት እዞም ቅዱሳን እውን ምሳና ተሃሉ ንዘለዓለም ዓለም ኣሜን። ኣሜን። ኣርኬ ድማ ከምዚ ይብል። ሰላም እብል ለእግዚአብሔር ሰማዕቱ ኣልዓዛር መብክዩ ወደቂቆሙ ሰብዓቱ ለኣንጥያኮስ ርኩስ እሚተኣዘዙ ለቱ እንዘ ይትራወጹ ወይትባደሩ ሞቱ በመብስለ ብርት ዘውእይ ፍልሃቱ። በረከቶም ይሕደረና ንሸውዓተ ደቁን ኣልዓዛርን በዓልቲ ቤቱን። በረከቶም ይሕደረና ናይ ኩሎም ቅዱሳን ዓመታዊ ወርሓዊ ተኸቢሮም ዝውዕሉ ኣሜን። ከምኡውን በዛ መዓልቲ እዚኣ ናይ ኣሞን ሰማዕት መዘከርታዊ እዩ። በረከቱ ምሳና ተሃሉ ንዘለዓለም ዓለም ኣሜን። ንእግዚኣብሔር ኣምላኽና ምስጋና ይኹን። ንዓና እውን ብዞም ኩሎም ቅዱሳን ጸሎት ይምሓረና ንዘለዓለም ዓለም ኣሜን። ስንክሳር ዝሰምዕ ዘንብብ ፍቕሪ ጐይታ ኣብ ልቡ ይዕንብብ። ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ። ኣሜን ኣሜን ወኣሜን። ወለኵሎሙ መላእክተ ሰማይ። ዝወደቐ ዝነጠበ ቃል ኮነ ዜማ ብኣፈ ቅዱሳን ትጉሃን መላእክቲ ይተኣረመለይ። ኣሜን። ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም፣ ወኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት አላ አድኅነነ እምብርሃነ ኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። ሰላም ቅዱስ ገብርኤል መልአክ ሰላም ለኪ፣ ድንግል በሕሊናኪ ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ማርያም ምልእተ ጸጋ ምልእተ ውዳሴ ምልእተ ሞገስ ምልእተ ኩሉ፣ እግዚአብሔር ምስሌኪ። ሰአሊ ወጸልዪ ምሕረተ በእንቲአነ ምሕረተ ኩሉ ዓለም ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተማኅፀነ ብኪ ተማኅፀነ በኪዳንኪ። ኣሜን ኣሜን ኣሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ኣሜን ኣሜን። ለይኩን።